በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ኣምላኽ ምሳኹም ይኹን። ስድራ እግዚኣብሔር ኣምላክ ከመይ ውዒልኩም? እግዚኣብሔር ይመስገን ኣነ ደሓን እየ። እንኳዓ ንብስራታዊ ቅዱስ ገብርኤል ብሰላም ብሓጎስ ብደስታ ኣብጽሓኩም። ኣሜን። ብስራቱ የስምዓና። ዘይተሓሰበ ሸሻይ ድማ የርእየና። ኣሜን። ስንክሳር 19 ሕዳር። በዛ መዓልቲ እዚኣ ኣብ ሃገረ ሩጽፋ ሰማዕቱ ናይ ዝኾነ ቅዱስ ሰርጊስ ቤተ ክርስቲያን ቅዳሴኣ ተከናወነ። ጭፍራታት ንጉስ ከም ዝተኣዘዝዎ ሩጽፋ ኣብ እትበሃል ሃገር ምስ በጽሑ ንቅዱስ ሰርጊስ ብዙሕ ምስ ኣሳቀይዎ ጥቅምቲ ዕለት 10 ክሳዱ ብሰይፊ ቆረጽዎ እሞ ናይ ሰማዕትነቱ ፍጻመ ኾነ። ምእመናን ድማ ንስጋኡ ኣልዒሎም ተፍጻሜተ ስደት ክሳብ ዝኾነ ኣብ ቅድሚኡ መብራህቲ እናብርሁ ምስኦም ኣቐመጥዎ። ድሕሪኡ ግና ብሹም ውቅብቲ ቤተ ክርስቲያን ሰሪሖም 15 ኤጲስቆጶሳት ብዙሓት ህዝቢ ተኣኪቦም ከምዛ ሎሚ መዓልቲ ቅዳሴ ቀደስዋ። ስጋ ቅዱስ ሰርጊስ ሰማዕቱ እውን ኣብ ውሽጣ ኣንበርዎ። ካብ ስግኡ ድማ ብዙሓት ዘደንቑ ተኣምራት ተፈጺሞም ተረኣዩ። ብተመሳሳሊ ካብ ስጋኡ ሽታ ብጣዕሚ ጥዑም ዝኾነ ናይ ጨና ዘይቲ ይፈስስ ነበረ። ካብታ ዘይቲ እቲ ብእምነት ብቕንዓትን ሃይማኖትን ኮይኖም ንዝቕበሉ ዝፈወሶምን ኮነ። ክሳዕ ሎም ድማ እናወሓዘ ይርከብ። ጸሎትና በረከቱ ናይ ቅዱስ ሰርጌስ ምስ ኩላትና ህዝበ ክርስቲያን ይኹን። ኣርኬ ሰላም ለኤጲስቆጶሳት ዘተኣየኑ ከመ ይቀድስዋ ለመካነ ሰርጌስ እማሃ ዘአርአየ በስልጣኑ ቅብአ ዕፍረተ ምዑዘ ለእንፈ ኩሉ ዘይጼኑ እስከ ዮም ሀሎ ይውህዝ እመ በድኑ። በርተሎሜዎስ ሐዋርያ ካልኣይ። ከምኡ እውን በዛ ዕለት እዚኣ ካብ 12 ሐዋርያት ሓደ ዝኾነ ቅዱስ በርተሎሜዎስ ልደቱ ተኣምሩ ዝገበረሉ እዩ። ከምኡ እውን መዘከርትኡ ኣብ ሃገረ ኣልዋህ ከይዱ ዝሰበኸሉ ንብዙሓትን ንሃገርን ንምፍላጥ ዝመሳሰሉ መዘከርታኡ እዩ። ሰማዕትነቱ ግና መስከረም 1 እዩ። በረከቱ ምስ ኩላትና ህዝበ ክርስቲያን ይኹን። ናይ ኣቦና በርተሎሜዎስ። ሰላም እብል ሐዋርያ መስተጋድለ በርተሎሜዎስ ባሕረ ዕሙቀ እንዘ ሰቀ ባሕረ ጥብሉለ በርተሎሜዎስ ገዳም እመ ምስሌሆሙ ኤለ በማየ ጸሎት ጸምአ ነጋድያነ አጥለለ ወአንሰ አዲ ዘሞተ አግማለ። ከምኡ እውን በዛ ዕለት እዛ መዓልቲ እዚኣ ካብ ግብፂ ኢትዮጵያ ኖቫን ወፃኢ ናይ ዘለዉ ናይ ኩሎም ናይ ሮማ ናይ ኣፍረንጊ ፈረንጂ ናይ ፈረንጂ ናይ ሶርያውያን ኣርማውያን ክርስቲያን መጀመሪ ጾም ጌና እዩ። ንጎይታና ምስጋና ይኹኖ ንዘለኣለም ኣሜን። ሰማዕቲ ቴዎፍሎስ ምስ ደቆም። ካብኡ እውን በዛ መዓልቲ እዚኣ ቅዱስ ቴዎፍሎስ ሰበይቱ ቅድስቲ ጴጥሪቃን ወዶም ቅዱስ ዶምሌስን ብሰማዕትነት ዓረፉ። እዚ ቅዱስ ኣቦ ብፈሪሃ እግዚኣብሔር ዓበየ። ሰባት ድማ ናብ ጴንጣ መኮነን ክርስቲያን ከም ዝኾነ ተናጊሮም ውዲት ሰርሕሉ። እቲ መኮነን ድማ ኣጻዊዐ በብዙሃ ዓይነተ ስቅያተ ንዕኡ ንሰበይቱን ንወዱን ኣሳቀይዎም። ኣብ መወዳእታ ድማ ንኣናብስቲ ሃብዎ። ሰማዕትነት እውን ብኣፍ ኣናብስቲ ፈጸመ። በረከቱ ናይ ቅዱስ በርተሎሜዎስ ምስ ኩላትና ህዝበ ክርስቲያን ይኹን። ሰላም ቴዎፍሎስ መናኔ ክብሩ ወዓለመ ወጴጥሪቃ ብእሲቱ እንተ ህመተ ወህማመ አዲ ሰላም ለደማሊስ ወልዶመ እንበለ ይአምር ምንተኒ ስምየ አቡሁ ወእመ በእንተ ክርስቶስ መድህነ ዘተከአወ ደሙ ወዘነበበ ቃለ እስከ ህዝበ ተደሙ። በረከቱ ናይ ኣቦና ቅዱስ በርተሎሜዎስን ናይ ኩሎም ቅዱሳን ምስ ኩላትና ህዝበ ክርስቲያን ናይ ቅዱስ ገብርኤል በረከቱ ድማ ምስ ኩላትና ህዝበ ክርስቲያን ይሃሉ። በረከቱ የስምዓና ወቃል ኪዳኑ ይዕቀበና ካብ ኩሉ ክፉእ ዘበለ ድማ የድሕነና። ኣሜን። ዝተባረኸ ዝተቐደሰ ዘመን ድማ ይግበረልና። ብሩኽ መዓልቲ ይውዕለና።